ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስቲ እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። መጀመርያ ልዑለ ባህሪ ቅዱስ እግዚኣብሔር ኣምላኽና ብሰላም ብጥዕና ስለ ዝሓለወና፣ ዕድመ ንንስሓ ስለ ዝሃበና፣ ንዓና ነቶም ሓጥኣን ምስ ጻድቃን ጸሓይ እንዳብረቐ ዝናብ እንዳዝነበ ስለ ዝጓሰየና፣ ስሙ ብልሳን ኩለን ፍጥረታቱ ዝኸበረን ዝተመስገነን ይኹን። ኣሜን። ስሙ ንዘለኣለም ዓለም ዝኸበረን ዝተመስገነን ይኹን። ናይ እመብርሃን ናይ ቅድስት ድንግል ማርያም ወላዲተ ኣምላክ ኣማላድነት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ጸሎትን ረድኤትን ምስ ኩላትና ህዝበ ክርስቲያን ይኹን። ደጊምና እግዚኣብሔር ኣምላኽ ብህይወት ብጥዕና ስለ ዝሓለወና ስለ ኩሉ ውዕለታቱ ይኽበር ይመስገን። ሕራይ እምበኣር ሎሚ እውን ከም ፍቓድ እግዚኣብሔር ኣምላኽ እቲያ ራብዓይቲ መዓልቲ ካብ ሰሙነ ሕማማት ዝኾነት ብዛዕባ ሓሙስ ክንዘራረብ ኢና። እግዚኣብሔር ኣምላኽና ኣብ ማእከልና ተረኺቡ ክምህረናን ከጸናንዓናን ናቱ ቅዱስ ፍቓድ ይኹነልና። ሓሙስ ከኣ መበል ሓምሸይቲ መዓልቲ ናይ ስነ ፍጥረት እያ። ስለዚ እምበኣር በዚ ዕለት እዚ ስጋውያን ኣዕዋፍን እንስሳታትን ዝተፈጥሩላ ሓምሸይቲ መዓልቲ እያ። ጎይታናን መድሓኒናን ኢየሱስ ክርስቶስ ካብ ቅድስቲ ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ተዋሂዱ ሰብ ኮይኑ ናብዛ ዓለም ምስ መጸ ድማ፣ እዚ ስጋይ እዩ እንኩ ብልዑ፣ እዚ ድማ ደመይ እዩ እንኩ ስተዩ ኢሉ ስግኡ ፈቲቱ ደሙ ኣፍሲሱ ዘለኣለማዊ ህይወት ዝሃበና ቅዱስ ቁርባን ዝሰርዓልና መዓልቲ እያ። ኣብዚ ምናልባት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ መስቀል ኣብ ቀራንዮ ዝወዓለሉ ዕለተ ዓርቢ እዩ። ቅድሚ ናብ መስቀል ናብ ቀራንዮ ምውዓል ዘሎ ድሮ ሓሙስ ግና፣ እንሆ ሕብስቲ ቀሪቡ ባሪኹ፣ እዚ ስጋ እዩ፣ ወይኒ ቀሪቡ፣ ጽዋእ ቀሪቡ ባሪኹ፣ እዚ ድማ ደመ እዩ ኢሉ ንቅዱሳን ሃዋርያት ከም ዝሃቦም ኣብዚ ቅዱስ ወንጌል ተመዝጊብልና ኣሎ። በዚ ኸኣ ኣብ ዕለተ ሓሙስ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እዚ ስጋ እዩ እንኩ ብልዑ፣ እዚ ድማ ደመ እዩ እንኩ ስተዩ ኢሉ ንቅዱሳን ሃዋርያት ዝሃቦም ቅዱስ ቁርባን ዝሰርዓሉ ዕለት እዩ። ከመይ ኢሉ ደኣ ዓርቢ ተሰቒሉ ብድሮ ሓሙስ ከም ዝኾነ እንተተባህለ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብስልጣኑ ነቲ ዝተቐረበ ሕብስቲ ናብ ስግኡ፣ ነቲ ዝተቐረበ ወይኒ፣ ዝተቐረበ ጽዋእ ድማ ናብ ደሙ ለዊጡ፣ ኣመናዊ ስጋ፣ ኣመናዊ ደም ገይሩ ንቅዱሳን ሃዋርያት ቀረበሎም። በዚ መልክዕ እዚ ኸኣ ናይ ሓድሽ ኪዳን ካህናት ከምቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሕብስቲ ናብ ስግኡ፣ ንወይኒ ድማ ናብ ደሙ ዝለወጦ፣ ንሱ ብዝሃቦም ናይ ክህነት ስልጣን ከኣ ንሕብስቲ ብቅዳሴ ኣኽቢሮም ናብ ስግኡ፣ ንወይኒ ነቲ ጽዋእ ድማ ብቅዳሴ ቀዲሶም ኣኽቢሮም ናብ ደሙ ይልውጥዎ። ሕራይ እምበኣር ቀጺልና፣ እዛ መዓልቲ እዚኣ ብዙሕ ፍጻሜታት ዝተፈጸመላ መዓልቲ እያ። ገለ ካብኡ ንምጥቃስ እምበኣር፣ ቀዳማይ፣ ጎይታናን መድሓኒናን ኢየሱስ ክርስቶስ ብተዋህዶ ፍጹም ኣምላኽ ፍጹም ሰብ ምዃኑ ንምግላጽን ንምርዳእን፣ ከምኡውን ኣርኣያ ንምዃን ክጽሊ ዝሓደረሉ ዕለት እዩ። ጎይታ ሕብስትን ወይንን ባሪኹ ንደቂ መዛሙርቱ ክህበን እንከሎ ጸለየ፣ ምእንቲ ደቂ መዛሙርቱ ጸለየ ይብል ዮሃንስ ወንጌል ምዕራፍ 17። ስለ ዝኾነ ድማ እዛ መዓልቲ እዚኣ መዓልቲ ጸሎት፣ ጸሎተ ሓሙስ ተባሂላ ትጽዋዕ። ማቴዎስ ወንጌል ምዕራፍ 26 ካብ ፍቕዲ 36 ክሳብ 46፣ ማርቆስ ወንጌል ምዕራፍ 14 ካብ 32 ክሳብ 42፣ ሉቃስ ወንጌል ምዕራፍ 22 ካብ 39 ክሳብ 46፣ ዮሃንስ ወንጌል ምዕራፍ 17 ካብ ፍቕዲ 1 ክሳብ መፈጸምታ። ካልኣይ ድማ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓና ትሕትናን ፍቕርን ኣብ ኣገልግሎትና ድማ ትጉሃትን ጽኑዓትን ክንከውን ከም ዘለና ክምህረና፣ እግሪ ደቂ መዛሙርቱ ትሕት ኢሉ ተንበርኪኹ ዝሓጸበሉ ዕለት እዩ። በዚ ዕለት እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ትሕትና ኣምላኽ ምዃኑ ክነግር፣ ንሕና ድማ ንኣገልግሎት ኣብ ንወጸሉ ሰዓትን ግዜን፣ ከምኡ ትሑታት ክንከውን ከም ዝግብኣና፣ ትህኪት ክህልወና ከም ዘይግብኦ፣ ኣብ ኣገልግሎትና ድማ ጽኑዓት ክንከውን ከም ዝግብኣና ዝመሃረና ዕለት እዛ ዕለት ሓሙስ እያ። ጎይታ ሓጺብዎም ጥራሕ ስቕ ኣይበለን። እንታይ ደኣ ኢሉ? ንስኻትኩም እውን ከምዚ ኣነ ዝገበርክዎ ግበሩ ኢሉ ኣዘዞም። ስለዚ ትሕት ኢሉ ተንበርኪኹ ኣእጋር ደቂ መዛሙርቱ፣ ኣእጋር ሃዋርያት ምስ ሓጸበ ትእዛዝ ከኣ ሃቦም። እቲ ትእዛዝ እንታይ እዩ ዝብል? ንስኻትኩም እውን ከምዚ ኣነ ዝገበርክዎ ግበሩ በሎም። ዮሃንስ ወንጌል ምዕራፍ 13 ካብ ፍቕዲ 1። ነዚ መሰረት ብምግባር ድማ ኣቦታትና ካህናት በዚ ዕለት እዚ ኣብ ቤተ ክርስቲያን ንዝተረኽቡ ምእመናን ኣእጋሮም ይሓጽብዎም። ስለዚ ኣብ ቅድስት ቤተ ክርስቲያን በዚ ዕለት እዚ ኩላትና ከም ንፈልጦ ኩሉ ግዜ ከም ዝፍጸም እቲ ዝለዓለ በዓል ማዕርግ ካህን እንተ ደኣ ኣሎ ኮይኑ፣ ካህን ልዕሊ ካህን ዘለዎ ስልጣን እንተ ኣለዎ ኮይኑ፣ ወይ ድማ ብማዕርግ ካብ ካህን ካብ ቀሺ ዝዓቢ ኣካል እንተ ደኣ ኣሎ ኮይኑ፣ ንሱ እዩ ኣብ ቅድስት ቤተ ክርስቲያን ተረኺቡ መጀመርታ ኣእጋር ናይቶም ሰባት ዝሓጽብ። ስለዚ ኩላትና ከም ንፈልጦ በዚ ዕለት እዚ ኣቦታት ካህናት ነቲኦም ናይ መንፈስ ደቆም ዝኾንና ምእመናን ከይተረፈ ክሳብቲ ዝነኣሰ ህፃን ኣእጋርና ዝሓጹና በዚ ምኽንያት እዚ። ስለዚ በዚ ምኽንያት እዚ እምበኣር ኣቦታት ካህናት ኩሉ ግዜ በዚ ዕለት እዚ ኣእጋር ምእመናን፣ ኣእጋር እቶም ናይ መንፈስ ደቆም ክሓጽቡ ዝረኣዩ። እቲ ሳልሳይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስርዓተ ቅዱስ ቁርባን ዝሰርዓሉ ዕለት እዩ። ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቂ መዛሙርቱ፣ "እዚ ስጋይ ውሰዱ ብልዑ" እናበለ ሃቦም። ጽዋዕ ኣልዒሉ ኣመስጊኑ ድማ፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ፣ ካብዚ ኩልኹም ስተዩ" በሎም። ማቴዎስ ወንጌል ምዕራፍ 26 ፍቕዲ 26 ክሳብ 28፣ ማርቆስ ወንጌል ምዕራፍ 14 ፍቕዲ 22 ክሳብ 26፣ ሉቃስ ወንጌል ምዕራፍ 22 ካብ ፍቕዲ 14 ክሳብ ፍቕዲ 20፣ ቀዳማይ ቆሮንጦስ ምዕራፍ 11 ፍቕዲ 23 ክሳብ ፍቕዲ 25። በዚ ድማ ኩላትና ስግኡን ደሙን ተቐቢልና ህይወት ክንረክብ ዝሰርዓልና ናይ ቅድስት ቤተ ክርስቲያን ምስጢር በዚ ዕለት፣ ዕለተ ሓሙስ እዩ። ራብዓይ፣ ይሁዳ ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ብምስዓም ዝተሓዘሉ ዕለት እዩ። ቅድም ኢሉ ብዕለተ ረቡዕ ብ30 ዲናር ከትሕዞ ምዃኑ ተሰማሚዑ፣ ብዕለተ ሓሙስ ከኣ ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ንኣይሁዳውያን ምጭፍሮም መሪሕዎም መጺኡ ብምስዓም ዝተሓዘሉ ዕለት እዩ። ሽዑ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ ኢልዎ? "እንሆ ብምስዓም ዶ ንወዲ ሰብ ተትሕዞ ኣለኻ?" ማቴዎስ ወንጌል ምዕራፍ 26 ፍቕዲ 47 ክሳብ 58፣ ማርቆስ ወንጌል ምዕራፍ 14 ካብ 43 ክሳብ 52፣ ሉቃስ ወንጌል ምዕራፍ 22 ካብ 47 ክሳብ 53፣ ዮሃንስ ወንጌል ምዕራፍ 18 ካብ 3 ክሳብ ፍቕዲ 12። ኣብዚ ወንጌል እዚ ኣቲና ክነንብቦ ንኽእል ኢና። ብሓጺር ግን ይሁዳ ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ብምስዓም ዝተሓዘሉ ዕለት እዚ ዕለተ ሓሙስ እዩ። ሓምሻይ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ መፋነዊ ነዊሕን ሰፊሕን ትምህርቲ ንደቂ መዛሙርቱ ዝመሃረሉ መዓልቲ እዩ። እዚ ኣብ ዮሃንስ ወንጌል ምዕራፍ 14 ፍቕዲ 16 ተጻሒፉ ንረኽቦ። ብምሉእ እቲ ምዕራፍ ተንብብናዮ እውን ጽቡቕ እዩ። እዚ መዓልቲ እዚ እምበኣር ካብ ካልኦት ኣብ ሰሙነ ሕማማት ካብ ዘለዉ መዓልታት ፍልይ ብዝበለ ቅዳሴ ዝቕደሰሉ ዕለት እዩ። ኣብዚ መዓልቲ እዚ ከምቲ ጎይታ ንሃዋርያት ዝገበሮን ንሳቶም እውን ንሓድሕዶም ከምኡ ክገብሩ ስለ ዝኣዘዘ፣ ቅድስት ቤተ ክርስቲያን በዚ ምስጢር እዚ ስርዓት ሰሪዓ ንመዘከርትኡን በረኸት ንምውሳድን ሕጽበተ እግሪ ቅድሚ ቅዳሴ ይፍጸም። ስለዚ ኩሉ ግዜ ቅድስት ቤተ ክርስቲያን ብዕለተ ሓሙስ ክንሰግድ ውዒልና፣ ኣብ መወዳእታ ቅዳሴ ቅድሚ ምእታዎም ኣቦታት ካህናት ነቲ ኣብ ቤተ ክርስቲያን ዝተኣከበ ህዝቢ ሓደ ብሓደ ኣእጋሩ ዝሓጽብሉ መዓልቲ እዩ። ኣእጋሩ ሓጺቦም ምስ ወድኡ ኸኣ ናብ ቅዳሴ ንኣቱ። ጎይታ እውን እንታይ ገይሩ? መጀመርታ ኣእጋር ደቂ መዛሙርቲ ሓጽዩ፣ ብድሕሪ እዚ እንኩመ እዚ ሕብስቲ እዚ ስጋዩ፣ እዚ ጽዋዕ እዚ ድማ ደመይ ኢሉ ንቅዱሳን ሃዋርያት ሂብዎም እዩ። በዚ መንጽር እያ ቤተ ክርስቲያን ብዕለተ ሓሙስ ስግዳን ምስ ተወደአ ቅድሚ ቅዳሴ ዘሎ ሰዓት ካህናት ንኹሉ እቲ ኣብ ቤተ ክርስቲያን ዝተረኽበ ህዝቢ ኣእጋሩ ሓጺቦም፣ ብድሕሪ እዚ ቅዳሴ ኣትዮም ኣመናዊ ስግኡን ኣመናዊ ደምን ናይ ጎይታናን ናይ ኣምላኽናን ንመድሓኒናን የሱስ ክርስቶስ ቆሪቦም፣ ነቲ ኣብ ቅዳሴ ዝተሳተፈ ህዝቢ ድማ ከምቲ ቅዱስ ጳውሎስ ዝበሎ ሓጢኣቱ ተናዚዙ፣ ዝበልዖ ዘሎ ስጋ ናይ ክርስቶስ ምዃኑ ፈሊጡ፣ ዝሰትዮ ዘሎ ደም ድማ ናይ ክርስቶስ ምዃኑ ፈሊጡን ኣስተውዒሉን ንዝመጸ፣ ሓጢኣቱን ንዝተናዘዘ፣ ብናይ ካህን ፍቓድ ንዝቐረበ ኩሉ ኣማናዊ ስጋን ኣማናዊ ደምን ናይ ጎይታናን ናይ ኣምላኽናን ናይ መድሓኒናን ናይ የሱስ ክርስቶስ በዚ ዕለተ ሓሙስ የቕርቡ። ድሕሪ እዚ ዓርቢ ዓርቢ ስቕለት እዩ። ቀዳም ቀዳም ስዑር እዩ፣ ቅዳሴ የለን። ድሕሪ ዕለተ ሓሙስ ዘሎ ቅዳሴ ትንሳኤ ለይቲ እዩ ማለት እዩ። ስለዚ እምበኣር ሕጽር ብዝበለ በዚ ዕለተ ሓሙስ እዚ እዚአን ሓሙሽተ ነገራት ዝተፈጸመሉ ዕለት እዩ። ንምጥቕላል ዝኣክል፣ ቀዳማይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጸሎት ንደቀ መዛሙርቱ ዝመሃረሉን ዝጸለየሉን ዕለት እዩ። በዚ ምኽንያት ከኣ ጸሎተ ሓሙስ ተባሂላ እውን ትጽዋዕ። እቲ ካልኣይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ትሕትና ኣምላኽ ምዃኑ መታን ከርኢ፣ ኣብ ኣገልግሎትና ድማ ትጉሃትን ጽኑዓትን ክንከውን ከም ዘለና ክምህረና፣ ከምኡ ድማ ትእዛዝ ክሕልፍ ከሎ ኣእጋር ደቀ መዛሙርቱ ትሕት ኢሉ ሓጺቡ፣ ኣብ መወዳእታ ኸኣ ከምዚ ኣነ ንዓኻትኩም ዝገብረልኩም ዘለኹ ንስኻትኩም ድማ ከምኡ ግበሩ ኢሉ ንቅዱሳን ሃዋርያት ትእዛዝ ዝሃቦም እዩ። ትሕትና ዘርኣዮም፣ ኣገልጋሊ ትሕት ኢሉ ክኸይድ ከም ዝግብኦ፣ ንሓድሕዶም ክከባበሩን ንሓድሕዶም ክተሓጻጸቡን ከም ዝግብኦም ዝመሃረሉ ዕለት እዩ። ሳልሳይ ከኣ ጎይታናን ኣምላኽናን መድሓኒናን የሱስ ክርስቶስ ስርዓተ ቁርባን ዝሰርዓሉ ዕለት እዩ። ራብዓይ ይሁዳ ንጎይታ ብምስዓም ዝተሓዘሉ ዕለት እዩ። ሓምሻይ መወዳእታ ድማ ጎይታ ነዊሕን ሰፊሕን ትምህርቲ ዝመሃረሉ ኣብ ወንጌለ ዮሃንስ ምዕራፍ 14 ካብ ፍቕዲ 16 ጀሚርና በዚ ዕለት እዚ እዩ ማለት እዩ። ስለዚ እምበኣር ብዛዕባ ዕለተ ሓሙስ ነዚ ይመስል። ዝመሃረና እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። ስለ ቃላቱ ዝኸበረን ዝተመስገነን ይኹን። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር፣ ኣሜን።